ሰላም ጥዕና ሃበለይ። ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ ምክትታል እትርከቡ ክቡራት ተኸታተልቲ፣ እምበኣር ነዚ ሰዓት እዚ ዝሓዝናዮም ሓደሽቲ ሓበሬታታት ሒዝናልኩም ናባኹም መፂና ኣለና። ንምክትታልኩም ንዕድም። ሰራዊት ብልጽግና ብተደጋጋሚ ናይ ወታደራውያን ኣዘዝቲ ምሽጥራዊ ኣኬባ የካይድ ምህላው ዝበጽሐና ዘሎ ሓበሬታ ኣቃሊዑ ይርከብ። ሕዚ እውን ናይቲ ክነቃልዖ ዝቐነና ምስጢራዊ ኣኼባታት መቐጸልታ ዝኸውን ኣብ ዝተፈላለዩ ናይ ዶብ ኤርትራን ወሰናት ትግራይን ናይ ዝርከቡ ኣዘዝቲ ሰራዊቱ ብምሽጥር ዘካየድዎ ዘለዎ ኣኼባ ትሕዝትኡን ዕላምኡን በጺሕና ኣሎ። ብዝርዝር ናባኹም ክነብሎ ኢና። ትግራይ ኣብ ፖለቲካዊ ምህዳራ እትሕመሰሉ ዘላ እዋንን ኣብ መንጎ ፕሬዚዳንት ታደሰ ወረደን ህወሓትን ኣፈላላይ ተፈጢሩ ኣብ ዝበሃለሉ ዘሎ እዋን፣ ኣብይ ኣሕመድ ዘመነ ስልጣን ታደሰ ወረደ ክናዋሕ ኣዝዩ ዘሎ ዝብል ሓበሬታ እውን መዘራረቢ ዛዕባ ኮይኑ ኣሎ። ናባኹም ብዝርዝር ክነብሎ ኢና። ኣብይ ኣሕመድ ኣብ ኢማራት ዓረብ ገይሽሉ ዝቐነየ ጉዳይ ነታ ብናይ ኢራን ድሮናትን ሚሳኤላትን ትሕመስ ዘላ ኢማራት ክበጽሕ ዘይኮነስ ዘመናዊ መሳርሒ ኲናት ክገዝእ ከም ዝኾነን ተረጋጊጹ ኣሎ። ነዚ ከቃልዕ ዝኽእል ሓበሬታ እውን ናብ ኢድና በጺሑ ኣሎ። ናባኹም ክነብሎ ኢና። ፋኖ ኣብ ልዕሊ ምክልኻል ሃገር ኢትዮጵያ ኣብ ከባብታት ኣገውን ጎጃምን ብዝኸፈቶ ሰፊሕ መጥቃዕቲ ዓበይቲ ዓወታት ብምምዝጋብ ኣብ ልዕሊ ሰራዊት ኢትዮጵያ ድማ ዓብዪ ክሳራ ኣብፂሑ ይርከብ። በዚ መሰረት ድማ ኣብ ምክልኻል ሃገር ኢትዮጵያ ዝበፅሑ ክሳራታት ናብ ኢድና በፂሖምና ኣለዉ። ናባኹም ክነብሎ ኢና። ሰራዊት ብልጽግና ብተደጋጋሚ ናይ ወታደራውያን ኣዘዝቲ ምሽጥራዊ ኣኼባ የካይድ ምህላውን ዝበጽሐና ዘሎ ሓበሬታ ኣቃሊዑ ይርከብ። ሕዚ እውን ናይቲ ክነቃልዖ ዝቐነና ምስጢራዊ ኣኼባታት መቐጸልታ ዝኸውን ኣብ ዝተፈላለዩ ናይ ዶብ ኤርትራን ወሰናት ትግራይን ናይ ዝርከቡ ኣዘዝቲ ሰራዊቱ ብምሽጥር ዘካይድዎ ዘለዉ ኣኼባ ትሕዝትኡን ዕላምኡን ናብ ኢድና በጺሑና ይርከብ። ክቡራት ተኸታተልቲ፣ ኣብ ዝሓለፈ ከም ዘቃላዕናዮ ዝዝከር እዩ። ኣብ ኣዲስ ኣበባ እቶም ዓበይቲ ሓለፍቲ ዝበሃሉ ወታደራውያን መራሕቲ ብብርሃኑ ጁላን ኣብይ ኣሕመድን ዝተመርሐ ኣኼባ ከም ዝቐነየን ኣብ ዝተፈላለዩ ከባብታት ድማ ጽዕጹዕ ዝበሃል ኣኼባ የካይዱ ከም ዝቐነዩን ነጊርናኩም ነይርና ኢና። ብኡ ብምቕጻል ድማ እቶም ማእኸለዎት መራሕቲ ዝበሃሉ ኣብ ከባብታት ኣብቲ ናይ እዚ መምርያ ዝብልዎ ንሳቶም ዘለዉ ኣኼባታት እውን ብጣዕሚ ሰፋሕቲ ዝበሃሉ ምሽጥራውያን ኣኼባታት ክካየዱ ቀንዮም እዮም። ናይዚ መቐጸልታ ዝኸውን ድማ ካብ ዝሓለፈ ክልተ መዓልቲ ጀሚሩ ኣብቲ ኣብ ከባብታት ናይ ዶብ ኤርትራን ኣብ ከባብታት ወሰና ወሰን ናይ ትግራይን ዘለዉ ሰራዊቶም እቶም ማእኸለዎት ኣዘዝቲ ዝበሃሉ ሰፋሕትን ምሽጥራውን ዝኾኑ ኣኼባታት ከካይዱ እዮም ቀንዮም ዘለዉ። እዚ ኣኼባ እዚ ዋና ትሕዝትኡን ዕላምኡን ድማ ከመይ እዩ ብዝርዝር ክንሪኦ ከለና፣ እቲ ሓደ ቀንድን ከመይ ጌርና ናብ ኤርትራን ናብ ትግራይን ኲናት ክንጅምር ንኽእል፣ ከመይ ጌርና ብዝተጸንዐን ብዝተወደበን ኣከያይዳ ብዝሓጸረ ግዜ ብንእሽተይ ሓይሊ ክንውድኦ ንኽእል ነዚ ኲናት እዚ ዝብል ከም ዝነበረን፣ ከምኡ ድማ ነዚ ናይ ኢትዮጵያ ህዝቢ ከመይ ጌርና እቲ ሞራሉ ከይወድቕ ከመይ ጌርና ክንለዓዕሎ ከም ዘለና ዝብል ሓደ ዓብዪ ዕላማ ከም ዝነበረን እዩ ዝበጽሐና ዘሎ ሓበሬታ ዘመላኽት። በዚ መሰረት ድማ ነቲ ናይ ኢትዮጵያ ህዝቢ ካብ መለዓዓሊ ሓሳብ ገይሮም ሒዞሞ ዘለዉ እቲ ናይ ዓሰብ ጉዳይ ከም ዝኾነ እዩ እቲ ካብ ውሽጢ ዝበጽሐና ሓበሬታ ዘመላኽት ዘሎ። ክቡራት ተኸታተልቲ፣ እዚ ሓበሬታ እዚ ናብ ኩሉ ህዝብና ንክበጽሕ ግን ሼር ምግባር ከይትርስዑ ክቡራት ተኸታተልቲ። ምኽንያቱ እዚ ሓበሬታ እዚ ብሃበ ተረኽበ ዝተረኸበ ኣይኮነን፣ ካብ ባዕሎም ካብ ውሽጢ ዝበጽሐና ሓበሬታ ስለ ዝኾነ እዚ ሼር እናገበርኩም ናብ ኩሉ ማሕበረሰብ ንክበጽሕ፣ ከምኡ ድማ ላይክ እናገበርኩም ጀምሩ ክቡራት ተኸታተልቲ። ላይክ ክትገብርዎ ከለኹም ናብ ሰብ ናይ ምብጻሕ ዕድሉ ዝዓበየ ስለ ዝኾነ ላይክ እናገበርኩም ጀምሩ ክቡራት ተኸታተልቲ። በዚ መሰረት ድማ እቲ ኣኼባ እቲ ምስጢራዊ ትሕዝትኡ እቲ ናይ ኢትዮጵያ ህዝቢ ከመይ ጌርካ ኣለዓዒልካ ናብቲ ኲናት ተእትዎን፣ ከምኡ ድማ ነቲ ኲናት ከመይ ጌርና ጀሚርና ዲፕሎማስያዊ ዓወት፣ ዲፕሎማስያዊ ክሳራ ከይበጽሐና ድማ ብዓወት ከመይ ጌርና ንዛዝሞን፣ ከምኡ ድማ እቲ ኣብ ውሽጥና ዘሎ እቲ ናይ ፋኖ ምንቅስቃሳት ድማ ከመይ ጌርና ክንዓግቶ ንኽእል ዝብል እቲ ኣጀንዳኦም ከም ዝነበረ እዩ ዝበጽሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። በዚ መሰረት ከኣ እቲ ናይ ብልጽግና ሰራዊት ነቲ ናይ ኢትዮጵያ ህዝቢ ከም ዋናን ቀንድን ክንለዓዓለሉ ንኽእል ሚንስ እቲ ናይ ወደብ ዓሰብ ወይ ከኣ እቲ ኣፍደገ ባሕሪ ዝብል ጥራይ ከም ዝኾነን፣ ወይ ከኣ እቲ ናይ ኤርትራ ሉዓላውነትና ደፊራ እያ። ሕዚ እውን እቲ ናይ መሬት ናይ ኢትዮጵያ ንሳ እያ ሒዛቶ ዘላ ኢልና ሉዓላውነት ኣመሳሚስና ነቲ ህዝቢ ክነለዓዕሎ ንኽእል ኢና ዝብል ሓደ ዓብዪ ኣጀንዳ ሒዞሞ ከም ዘለውን ናይ ኢትዮጵያ ህዝቢ ድማ ብሉዓላውነቱን ብቲ ኣፍደገ ባሕርን ክደራደር ኣይኽእልን። ከምኡ ኢልና እንድሕር ኣለዓዒልናዮ ግን ሕዚ እውን ብዙሕ ህዝቢ ማዕበላዊ ዝኾነ ሓይሊ ክነኽትት ንኽእል ኢና ኢሎም ከም ዝዛዘሙን እዩ ዝበጽሐና ሓበሬታ ዘመላኽት ዘሎ ክቡራት ተኸታተልቲ። ከምኡ ድማ እቲ ናይ ኣብ ትግራይን ኣብ ኤርትራን ዝኽፈት ኲናት ብዓይነቱ ፍልይ ዝበለን ሰፊሕን ክኸውን ይኽእል እዩ። ነዙይ ድማ ተዘጋጂና ድና? ሰራዊትና ኣብ ከመይ ዓይነት ቁመና ይርከብ? ኣብ ከመይ ዓይነት ወና ኣሎ? እቲ ኲናት ሕዚ እንድሕር ጀሚርናዮ ከኺደና ዝኽእል ሓይሊ ኣሎ ድዩ ኢሎም ከም ዝገምገሙ እውን እዩ እቲ ዝበፅሐና ሓበሬታ ዘመላኽት ዘሎ። ክቡራት ተኸታተልቲ፣ ብምቕፃል ከዓ እቲ ናይ ፋኖ ምንቅስቃስ ከመይ ጌርና ክንዓግቶ ንኽእል? ንሕና ናብ ትግራይን ናብ ኤርትራን ክንዘምት ከለና ብድሕሪትና ኮይኑ ከይወግአና ንፋኖ ዝከላኸል ሓይሊ ከመይ ጌርና ክነዘጋጁ ንኽእል? ወይ ከዓ ተተኻኢሉ ከመይ ጌርና በቲ ናይቲ ክልል፣ ናይ ባዕሉ ክልል ዝኾኑ ናይ ፀጥታ መሓውራት ከመይ ጌርና ክንከላኸሎም ንኽእል ዝብል ዓብዪ ገምጋማትን ሰፋሕቲ ዝኾኑ ምይይጣትን ከም ዝቐነዩ እዩ እቲ ዝበፅሐና ሓበሬታ ዘመላኽት ዘሎ። ክቡራት ተኸታተልቲ፣ እዚ ከም ብዋዛ ዝሕለፍ ኣይኮነን። ሕዚ እውን እቲ ኣብ ትግራይ ናብ ኤርትራን ዘለዉ መሪሕነትን ናይ ሰራዊት ኣዘዝትን ከመይ ይከታተልዎ ኣለዉ ዝብል ናይ ባዕሎም ጉዳይ ኮይኑ፣ እቲ ህዝብና ግን ክበፅሖ ስለ ዘለዎ እዚ ሓበሬታ እዚ ዝነዓቕ ስለ ዘይኮነ፣ ሕድሕድና ሼር እናተገባበርና እዚ ኩሉ ዝፍጠር ዘሎ እቲ መከላከያ ኢትዮጵያ ዝሓስቦ ዘሎ ናይ ወራር ዕላማ፣ ፕሮግራማት ድማ፣ እቅዳት ድማ፣ ሕዚ እውን ብጋንኡ ክነኽሽፎ ከም ዘለና፣ ንዕኡ ክምጥን ዝኽእል ሓይሊ፣ ንዕኡ ክቕልብስ ዝኽእል ሓይሊ ምቕልባስ ጥራይ ዘይኮነ፣ ነቲ ሓይሊ ንሱ ክድምስስ ዝኽእል ሓይሊ ክዘጋጁ ከም ዘለዎን ኩላትና ድምፂ ክንከውን ይግባኣና ክብለኩም ይደሊ። ክቡራት ተኸታተልቲ፣ እዚ ዝቐነየ ኣኼባ ካብ ስቕ ኢሉ ካብቶም ታሕተዎት ዘለዎ መራሕቲ ገለ ኣይኮነን፣ ካብ ላዕሊ ዝጀመረ እዩ። መጀመርያ ከም ዝሓለፈ ዝገለፅናልኩም እቶም ዓበይቲ መሪሕነት ብኣብይ ኣሕመድን ብጀነራል ብርሃኑ ጁላን ዝተመርሑ ኣኼባታት ኣብ ኣዲስ ኣበባን ኣዳማን እዮም ክካየዱ ፀኒሖም። ናይዚ መቐፀልታ ዝኾነ ከዓ ናብ ታሕቲ ይውረድ ተባሂሉ ናብቲ ናይ ማእኸለዎት ኣዘዝቲ ዘለዉ ከዓ ኣብኣቶም እውን ዓበይቲ ምይይጣት ከም ዝቐነዩን እዩ እቲ ዝበፅሐና ሓበሬታ ኣመላኺቱ ዘሎ። ክቡራት ተኸታተልቲ፣ ብምቕፅል ከዓ ኣብይ ኣሕመድ ኣብ ኢማራት ዓረብ ገይሽሉ ዝቐነየ ጉዳይ ነታ ብናይ ኢራን ድሮናትን ሚሳኤላትን ትሕመስ ዘላ ኢማራት ክበፅሕ ዘይኮነስ ዘመናዊ መሳርሒ ኲናት ክገዝእ ከም ዝኾነ እዩ እቲ ተረጋጊፁ ዘሎ። በዚ መሰረት ከዓ ኣብይ ገና ናብ ኢትዮጵያ ከይኣተወ እናሃለወ እቲ ናይ ዝተፈላለዩ ዓይነት ዘመናዊ መሳርሒ ኲናት ድማ ናብ ወደብ ጅቡቲ ከም ዝኣተውን ከም ዝተጓዓዓዙን እዩ ዝበፅሐና ሓበሬታ ኣመላኺቱ ዘሎ። ክቡራት ተኸታተልቲ፣ ኩሉ ግዜ ብዛዕባ ኲናትን ወረ ኲናትን መሳርሒ ኲናትን ኣውርያ ዘይትፀግብ ኢትዮጵያ፣ ገዚኣ ዘይትፀግብ ኢትዮጵያ፣ ብናይ ባዕልና ንብረት ብናይ ባዕልና ሃፍቲ እናገዝአት ኩሉ ግዜ እተዕንወና ዘላ ኢትዮጵያ፣ ሕዚ እውን ናቱ መቐፀልታ ዝኸውን እታ ዋና ፓርትነራ ትበሃል፣ መተሓጋገዝታ ትበሃል ኢማራት ዓረብ ሕዚ እውን ንኢትዮጵያ ምምጋብ ኣየቋረፀትን ዘላ። ናይዚ መቐፀልታ ክኸውን ዝኽእል እዩ ድማ ሕዚ ዘመናውን ዓበይቲ መሳርሕታትን ተገዚኦም ከም ዘለውን ኣብ ጅቡቲ ኣብ ምጉዕዓዝ ከም ዝርከቡን ናብ ኢድና ዝበፅሐና ሓበሬታ ኣመላኺቱ ዘሎ። ክቡራት ተኸታተልቲ፣ እቲ ዝቐነየ ናይ ኣብይ ኣሕመድን ናይ ቢን ዛይድ ኣልናህያን ምስዕዓም ድማ ስቕ ኢልካ ከም ብዋዛ ዘይኮነሲ ነቲ ኢትዮጵያውያን መራሕ፣ ነቲ ኣብይ ኣሕመድ ኣብ ልዕሊ ኤርትራን ትግራይን ከካይዶ ዝሓስብ ዘሎ ኲናት ንዕኡ ክሕግዞ ዝኽእል ዓበይትን ዘመናውያን መሳርሕታት ከም ዝገዘ እዩ ዝሕበር ዘሎ። ክቡራት ተኸታተልቲ፣ ናብቲ ናይ ቀፃሊ ሓበሬታና ክንሰግር ከለና ከዓ ትግራይ ኣብ ፖለቲካዊ ምህዳራ እትሕመሰሉ ዘላ እዋንን ኣብ መንጎ ፕሬዚዳንት ታደሰ ወረደን ህወሓትን ኣፈላላይ ተፈጢሩ ኣብ ዝበሃለሉ ዘሎ እዋንን ኣብይ ኣሕመድ ዘመነ ስልጣን ታደሰ ወረደ ክናዋሕ ኣዝዩ ዘሎ ዝብል ሓበሬታ እውን ብስታሊን ተጋዊሑ ኣሎ። እዚ መዘራረብ ዛዕባ እዩ ኮይኑ ዘሎ። እቲ ንዝተወሰኑ መዓልታት ቀሪብዎ ዝተባሃለ ጀነራል ታደሰ ወረደ ሕዚ ግን ስልጣኑ ክናዋሕ ከም ዝኾነ እዩ እናተገለጸ ዝርከብ። ኣብዚ ሰዓት እዚ ኣብ ትግራይ ዓብዪ ዝበሃል ምክፍፋል ከም ዝተራእየን ኣብ መንጎ እቲ ግዝያዊ ምምሕዳር ብታደሰ ወረደ ዝምራሕ ግዝያዊ ምምሕዳርን ኣብ መንጎ ውድብ ህወሓትን ከምኡ ድማ እቶም ናይ ሰራዊት ኣዘዝትን ድማ ዝተፈላለየ ዓይነት ኣረኣእያ ከም ዘሎን ጥርጣረ፣ ጀስት ናብ ጥርጣረ ደኣ እምበር ያን ያክል ፍልልያት ወይ ከዓ ቅራኔታት ክትብሎ ይኸብድ እዩ። ግን ያው ኣብቲ ዝሓለፈ እውን ጸብጺብናዮ ከም ዝነበረን ኣብቲ ናይ ክልል ካውንስል ተባሂሉ ዝተመስረተን ኣብቲ ናይ ግዝያዊ ምምሕዳር ማለት እውን ኣብቲ ጀነራል ታደሰ ብግሉን ዘሎ ፍልልይ ግን ሕዚ እውን ከም ዝቐጸለ እዩ እናተነገረ ዝርከብ። ክቡራት ተኸታተልቲ፣ ነዚ ስዒቡ እዩ ድማ ኣብይ ኣሕመድ ኣብ መንጎ ትግራይ መራሕቲ ትግራይን ክፈጥሮ ዝሓስብ ዘሎ ፍልልይ ንምዕባይ፣ ንምግፋሕ፣ ከምኡ ድማ በባዕሎም ንምብእኣስ ሕዚ እውን እቲ ናይ ስልጣን ዘመኑ ከናውሖ ከም ዝኾነ እዩ ተነጊሩ ዘሎ። ናብቲ ናይ መወዳእታን ሓደ ዜናና ከሕልፈኩም ከለኹ ከዓ ፋኖ ኣብ ልዕሊ ምክልኻል ሃገር ኢትዮጵያ ኣብ ከባቢታት ኣገውን ጎጃምን ብዝኸፈቶ ሰፊሕ መጥቃዕቲ ዓበይቲ ዓወታት ብምምዝጋብ ኣብ ልዕሊ ሰራዊት ኢትዮጵያ ድማ ዓብዪ ክሳራ ኣብፂሑ ይርከብ። በዚ መሰረት ድማ ኣብ ምክልኻል ሃገር ኢትዮጵያ ዝበፅሑ ክሳራታት 350 ክላሽ፣ 15 ብሬን፣ 10 ስናይፐር፣ ሰለስተ ድሽቃን ከም ዝተማረኹ እዩ ዝንገር ዘሎ። መቸም ነዚኦም ክሕዙ ዝኽእሉ ሰባት ክንደይ ዝኣኽሉ ወታደራት ከም ዝሞቱ፣ ከም ዝቆሰሉ፣ ከም ዝተማረኹን ንምግማቱ ቀሊል እዩ። ኣብቲ ከባብታት ዝካየድ ዘሎ ዓበይቲ ወታደራውያን ኲናታት ሕዚ እውን እናቐጸሉ እዮም ዝርከቡ። ፋኖ እውን ኣብዚ ሰዓት እዚ ዓብዪ ተዋሳኢ እናኾነ እዩ ዝርከብ። ክቡራት ተኸታተልቲ፣ ዝኾነ ኮይኑ ግን እቲ ንዓና ብዓብዩ ክጸልወና ዝኽእል ኣብ ከባቢና ዝግበሩ ዘለዉ ነገራት ንምፍላጥ እዚ ቻናል እዚ ሳብስክራይብ ምግባር ከይትርስዑ። ከምኡ ድማ ላይክ እና ሼር እናገበርኩም ናብ ኩሉ ህዝቢ ክባፃሕ ግበርዎ። ምክንያቱ ድማ እቲ ህዝብና እቲ ዝፍጠር ዘሎ ኣብ ከባቢና ዝፍጠር ዘሎ ዝምዕብሉ ዘለዉ ምዕባለታት ክፈልጥ ስለ ዝግብኦ ማለት እዩ። ክቡራት ተኸታተልቲ፣ እንተ ኣነ ግን ኣብዚ ዛዚመ ኣለኹ። ሰላም።